ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል ቤልጅማዊት ክለብ ኢንተርማርቼ ኤርትራዊ ቢንያም ግርማይ ኣብቲ ዝመጽእ ሰንበት 8 መስከረም ኣብ ጀርመን ዝካየድ መበል 27 ዓመተ ውድድር በመር ክላሲክ ክሳተፍ ምዃኑ ወግዓዊት መርበብ ሓበሬታ ቅድድም ብሽክለታ ፕሮ ሳይክሊንግ ስታትስ ሓቢራ። በመር ክላሲክ ማሕበር ቅድድም ብሽክለታ ዓለም ናይ ሓደ ነጥቢ መለክዒ ዘለዎ ውድድር ኮይኑ፣ ማሕበር ቅድድም ብሽክለታ ዓለም UCI ናይ ሓደ ነጥቢ መለክዒ ዘለዎ ውድድር እዩ። ኣብዚ ውድድር ካብ ቢንያም ግርማይ ብተወሳኺ ከም ቤልጅማውያን ያስፐር ፊሊፕሰን፣ ኣርናው ዲላይ፣ ቲም ሜሪለር፣ ማክስ ቫን ጊልስ፣ ኢጣልያዊ ጆናታን ሚላን፣ ሆላንዳዊ ኦላፍ ኮይጅ፣ ኖርዌጃዊ ኣሌክሳንደር ክሪስቶፍ፣ ቤልጅማዊ ቲም ዌለንስ፣ ስጳኛዊ ኣሌክስ ኣራምቡሩ፣ ፈረንሳውያን ክሪስቶፈር ላፖርት፣ ኣክሰል ዚንገል፣ ሆላንዳዊ ዳኒ ቫን ፖፐል፣ ጀርመናዊ ኒሊስ ፖሊት፣ ኢጣልያውያን ማቴዮ ትሬንቲን፣ ፊሊፖ ጋናን፣ ኣየርላንዳውያን ቤን ሄልን ሳም በነትን ዝኣመሰሉ ዓበይቲ ተቐዳደምቲ ዓለምና ክሳተፉ እዮም። ኣባል ኣልፔሲን ያስፐር ፊሊፕሰን፣ ኣባል ሊደል ትሬክ ጆናታን ሚላን፣ ኣባል ሶዳል ኩዊክስቴፕ ቲም ሜሪለርን ኣባል ቲም ቪዝማ ኦላፍ ኮይጅን ኣርባዕተ ካብቶም ኣብዚ ዓመተ ውድድር ብሉጽ ብቕዓትን ቁመናን ዘንጸባርቑ ዘለዉ ተቐዳደምቲ እዮም። ኣርባዕቲኦም ኣብዚ ዓመተ ውድድር ብድምር 37 ናይ መድረኽ ዓወታት ኣብ መንጎኦም ኣመዝጊቦም ኣለዉ። ብድምር ኣብ ናይ ፕሮፌሽናል ሞይኦም ድማ ናይ ኣርባዕቲኦም ተደሚሩ ኣስታት 150 ዓወታት ይበጽሕ። እዞም ኣርባዕተ ናይ ሽኳ ተቐዳደምቲ ዛጊት ከሳኽዕዎ ዘይከኣሉ ዓወት ኣብዚ ዓመታዊ ኣብ ጀርመናዊት ከተማ ሃምቡርግ ዝካየድ በመር ክላሲክ እዩ። ኣብዚ ጽባሕ ሰንበት ዝካየድ ውድድር ድማ ነዚ ታሪኽ ክቕይሩ ዝኽእሉ ተቐዳደምቲ እዮም። ዕዉት ቀጠልያ ማልያ ዙር ፈረንሳ ናይዚ ዓመት ኤርትራዊ ቢንያም ግርማይ እውን ሓደ ካብቶም ነዚ ውድድር ክዕወትሉ ተሓጽዮም ካብ ዘለዉ ተቐዳደምቲ ሓደ እዩ። ቢንያም ብመንገዲ ዙር ፈረንሳ ናብ ኦሎምፒክ ምስ ኣምርሐ ብመንገዲ ዙር ረነዊው ናብ ናይ መድረኽ ውድድራት ተመሊሱ። ቢንያም ኣብ ዙር ረነዊ ካብ ናይ ዝሓለፈ ዓመት ውድድራቱ ብዝተፈልየ ኣብ ናይ ጋንታ ስራሕ እዩ ተጸሚዱ። ኢንተርማርሼ ናብ ረነዊ ዙር ብመንገዲ ገርበንቲዩንስ ናይ መድረኽ ዓወት ከተመዝግብ ሓሊና ኣብ ዝኣተወቶ ቢንያም ግርማይ ነቲ ሰማይ ዓሪጉ ዝርከብ ስሙን ዝንኡን ቀቢሩ ትእዛዝ ጋንቱ ኣቐዲሙ እዩ ንወዲ ጋንቱ ገርበንቲዩንሰን ናይ መድረኽ ዓወት ከመዝግብ ሰሪሕሉ። ኣብዚ ዓመተ ስፖርት ኣብ ፍጹም ቁመና ዝርከብ ቢንያም ግርማይ ኣብዚ ዓመት ጥራይ ሓሙሽተ ናይ መድረኽ ዓወታት ተጎናጺፉ ኣሎ። ሰለስተ ኣብ መድረኻት ዙር ፈረንሳ፣ እተን ዝተረፋ ክልተ ድማ ኣብ ሳርፍ ኮስት ክላሲክን ሰርኪዩት ፍራንኮ ቤልጅየን እዩ ናይ መድረኽ ዓወት ተጎናጺፉ። ቢንያም ኣብ ዙር ፈረንሳ ኣደናቒ ዓወታት ኣብ ዝተጎናጸፈሉ ኣብዚ እዋን ሓደ ካብ ብሉጻት ሸኾኽቲ ኮይኑ ዝርከብ ኢጣልያዊ ጆናታን ሚላን ድማ ኣብ ጂሮ ዲ ኢታልያ እዩ ደሚቑ። ጆናታን ሚላን ኣብ ጂሮ ዲ ኢታልያ ናይዚ ዓመት ብከም ኣማኑኤል ገብረእግዚኣብሄር ዝኣመሰሉ ምኩራት ተቐዳደምቲ እናተሓገዘ ናይ ነጥቢ ዕዉት እትወሃብ ማልያ ቺክላሚኖ ንኻልኣይ ተኸታታሊ ዓመቱ ተዓዊቱላ። ብዘይካዚ ጆናታን ሚላን ዝሓለፈ ሰሙን ኣብ ዝተዛዘመ ዴቹላንቶር እውን ንናይ ነጥቢ ማልያ ኣብ ዝባኑ ለቢሱ ምውድኡ ኣይርሳዕን። ጀርመናውያን ፊል ባውሃውስን ፓስካል ኣኬርማንን ዓባይ ጉጅለ ብሓንሳብ ቅጽበታዊ ውድድር እንተበጺሓ ሰናፋት ኣይክኾኑን እዮም። እዛ መድረኽ ኣጥቂዖም ብዝኸዱ ተቐዳደምቲ ክትዛዘም ምስ እትግመት ድማ እቶም ኣስማቶም ኣብ ቅድሚት ዝርከብ ጀርመናውያን ማክሲሚሊያን ሻሽማን ኒልስ ፖሊትን፣ ኢጣልያዊ ፊሊፖ ጋና፣ ኣየርላንዳዊ ቤን ሄሊ፣ ዴንማርካዊ ሶረን ክራግ ኣንደርሰን ሰናፋት ኣይክኾኑን እዮም። ኣብ 1996 ፋልማይ ውድድሩ ዘካየደ በርመን ክላሲክ ሎሚ ዓመት መበል 27 ግዜኡ ከሳልጥ እዩ። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2014 ኖርዌጃዊ ኣሌክሳንደር ክሪስቶፍ፣ ኣብ 2015 ጀርመናዊ ኣንድሬ ግሪፕል፣ ኣብ 2016 ኣውስትራልያዊ ካሌብ ኤዋን፣ ካብ 2017 ክሳብ 2019 ኣብ ዝነበሩ ሰለስተ ዓመታት ኢጣልያዊ ኢልያ ቪቪያኒ ምስ ሰለስተ ክለባት ብምዃን ሃትሪክ ሰሪሑ። ኣብ 2021 ብሰንኪ ኮቪድ-19 ኣይተኻየደን። ኣብ 2022 ኦስትርያዊ ማርኮ ሃለርን ዝሓለፈ ዓመት ድማ ዴንማርካዊ ማድስ ፔተርሰን ነዚ ውድድር ተዓዊቱሉ። ኢጣልያዊ ቪቪያኒ ብሰለስተ ዓወታት እቲ ዝበዝሐ ውድድራት ናይዚ ውድድር ክዕወተሉ ብምኽኣሉ ክብረ ወሰን ጨቢጡ ዝርከብ ተቐዳማይ ክኸውን እንከሎ፣ ኣሜሪካዊ ታይለር ፈራር ድማ ብክልተ ዓወታት ይስዕቦ። ዕዉት ቀጠልያ ማልያ ቱር ዲ ፍራንስ ቢንያም ግርማይ ኣብዚ ውድድር ንፈለማ ግዜ ክሳተፍ እዩ። ኢንተርማርሼ ናብዚ ውድድር ካብ ቢንያም ግርማይ ብተወሳኺ ንኢጣልያዊ ፍራንቸስኮ ቡሳቶ፣ ሆላንዳዊ ቫንደር ሆርን፣ ኢስቶንያዊ ማይድስ ሚኬልስ፣ ቤልጁማዊ ላውረንስ ሬክስ፣ ሆላንዳዊ ማይክ ቲዩንሰን፣ ጀርመናዊ ጆርጅ ዝመርመንን ናብዚ ውድድር ሰዲዳ ኣላ። ኣብ ዝመጽእ ሰንበት 8 መስከረም ዝካየድ በርመን ክላሲክ ተቐዳደምቲ 198.5 ኪሎ ሜተር ዝርሕቐት ውድድር ክሽፍኑ እዮም። ንዝሓለፉ ክልተ ዓመታት ብማልያ ናይ ወርልድ ቱር ክለብ ኣሜሪካዊት ጋንታ ሊድል ትሬክ ለቢሱ ውድድራቱ ከካይድ ዝጸንሐ ቻምፒዮን ኤርትራ ናይዚ ዓመት ናትናኤል ተስፋጽዮን ናብ ስጳኛዊት ክለብ ሞቪስታር ክጽንበር ከም ዝተሰማምዐ ተገሊጹ። ኣብ ዝሓለፉ ቅንያት ስሙ ምስ ሞቪስታር ክለዓል ዝጸንሐ ናትናኤል ተስፋጽዮን ንዝቕጽሉ ክልተ ዓመታት ማልያታ ስጳኛዊት ጋንታ ለቢሱ ክጻወት እዩ ኣብ ኣፈናዊ ስምምዕ በጺሑ። ምስግጋር ናትናኤል ተስፋጽዮን ናብ ሞቪስታር ሙሉእ መስርሓቱ ድሕሪ ምዝዛሙ ኣብ ዝቕጽሉ መዓልታት ወግዓውነት ክለብስ ትጽቢት ይግበረሉ። ናትናኤል ተስፋጽዮን ነዛ ምዝዛም ትርከብ ዘላ ዓመተ ውድድር 13 ጥሪ ኣብ ኣውስትራልያ ኣብ ዝተኻየደ ዳውን ኣንደር ክላሲክ ካልኣይ ተርታ ብምሓዝ እዩ መዊስዋ። ደሓን ዝኾነ ቁመና ሒዙ ኣብ ዝጓዓዘሉ ዝነበረ ህሞት ድማ ብ4 ሚያዝያ ኣብ ራብዓይ መድረኽ ኢትዙልያ ባስኪ ካንትሪ ምስ ከም ሬሜኮ ኤቨኖፐል፣ ዮናስ ቪንጋር ዝኣመሰሉ ተቐዳደምቲ ወዲቑ እዩ ኣብ ነብሱ ከቢድ ማህረምቲ ኣስዒቡሉ። ናትናኤል ካብ ማህረምቱ ሓዊ ድሕሪ ሓደ ወርሒ ብመንገዲ ዙር ሃንጋሪ ናብ ውድድር ተመሊሱ። ብ15 ሰነ ኣብ ዝተኻየደ ቻምፒዮን ኤርትራ ድማ ብኣዝዩ ኣደናቂ ብቕዓት ንዓበይትን ስሙያትን ተቐዳደምቲ ስዒሩ ነቲ ቅድሚ ክልተ ዓመታት ብፌር ፕሌይ ዝሰኣና ክብሪ ቻምፒዮን ኤርትራ ንፈለማ ግዜ ለቢስዋ። ናትናኤል ተስፋጽዮን ኣብ ክለቡ ሊድል ትሬክ እኹል ናይ ጸወታ ግዜ ክረኽቡ ካብ ዘይጸንሑ ተቐዳደምቲ ሓደ እዩ። ንኹነታት ናቱ ብቐረባ ክትከታተል ዝጸንሐት ሞቪስታር ድማ ናትናኤል ውዕሉ ድሕሪ ምዝዛሙ ካብ ዝቕጽል ዓመተ ስፖርት ኣትሒዙ ማሊኣ ለቢሱ ክጻወት ምስቲ ሓበን ሃገር ኣፈናዊ ስምምዕ ምክያዳ ይግለጽ ኣሎ። ናትናኤል ተስፋጽዮን ኣብዚ ዓመተ ውድድር ኣብ 37 ናይ ውድድር መዓልታት ክጽመድ እንከሎ 5434 ኪሎ ሜተር ዘዊሩ 433 ናይ UCI ነጥቢ ድማ ኣኪቡ። ኣብ ቻይና ካብ ዝካየዱ ውድድራት ብሽክለታ ሓደ ዝኾነ ሎሚ ዓመት ድማ ንመበል 12 ግዜኡ ዝካየድ ዘሎን ማሕበር ቅድም ብሽክለታ ዓለም UCI ናይ 2.2 መለክዒ ዘለዎ ዙር ፖያንግ ሌክ ሰሉስ 3 መስከረም ብቐዳማይ መድረኹ ተኸፊቱ። ኣብዛ መድረኽ ድማ ተቐዳደምቲ 32 ኪሎ ሜተር ዝርሕቐታ ናይ ጋንታ ናይ ግዜ ውድድር እዮም ኣካይዶም። ነዛ መድረኽ ቻይናዊት ጋንታ ቼንግዱ ሳይክሊንግ ቲም ኣብ ሰዓት 51.8 ኪሎ ሜተር እናረገጸት ንውድድራ ብ37 ደቂቕን 3 ካልኢትን ብምዝዛም ዕዉት ቀዳመይቲ መድረኽ ዙር ፖያንግ ሌክ ኮይና። ንኤርትራውያን ተቐዳደምቲ ዳዊት የማነን ዮኤል ሃብተኣብን ሓቒፋ ኣብዚ ውድድር ተጸሚዳ ዘላ ጀርመናዊት ጋንታ ባይክ ኤድ ድማ ብደቂቕን 54 ካልኢትን ድሒራ መበል 12 ተርታ ሒዛ። ንዙር ፖያንግ ሌክ ሩስያዊ ኣባል ቼንግዱ ፔተር ሩኩኖቭ ንኣርባዕተ ደቂ ጋንቱ ኣኸቲሉ ቀዳማይ ኮይኑ ይመርሕ ኣሎ። ዳዊት የማነ ብደቂቕን 54 ካልኢትን ድሒሩ መበል 40፣ ዮኤል ሃብተኣብ ድማ ብ3 ደቂቕን 17 ካልኢትን ድሒሩ መበል 78 ተርታ ሒዙ ኣሎ። ቻይናዊ ዮንግቢንግ ጋኦ ብሉጽ መንእሰይ ናይዚ ውድድር ኮይኑ ይመርሕ ኣሎ። ዮኤል ሃብተኣብ ብ3 ደቂቕን 1 ካልኢትን ድሒሩ መበል 19 ተርታ ሒዙ ኣሎ። ዙር ፖያንግ ሌክ ረቡዕ 4 መስከረም ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 113.6 ኪሎ ሜተር ዝርሕቐት ውድድር ከካይዱ እዮም። ናብ ሳልሳይ ናይ መወዳእታን ሰሙኑ ኣቕኒዑ ዝርከብ ቮልታ ስጳኛ ሶኒ 2 መስከረም ኣብ ዕረፍቲ ውዒሉ፣ ሰሉስ 3 መስከረም መበል 16 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 181.5 ኪሎ ሜተር ዝርሕቐታ ክልተ ተረርቲ ዓቐበታት ምስ ማእከላይ ቅርጺ መሬት ዝነበራ በዳሂት መድረኽ እዮም ኣካይዶም። ኣብ መወዳእታ ነዛ መድረኽ ስጳኛዊ ኣባል ዩናይትድ ኣራብያን ኤምሬትስ ማርክ ሶለር ንውድድሩ ብ4 ሰዓትን 44 ደቂቕን 46 ካልኢትን ብምዝዛም ዕዉት መበል 16 መድረኽ ቮልታ ስጳኛ ኮይኑ። ኢጣልያዊ ኣባል ጃይኮ ኣልኡላ ፊሊፖ ጋናን ኣባል DSM ብሪጣንያዊ ማክስ ፑልን ድማ ብ23 ካልኢታት ድሒሩ ሳልሳይ ተርታ ሒዙ። በዚ መሰረት ብውህሉል ሰዓት ኣውስትራልያዊ ኣባል AG2R ቤን ኦኮነር ብ65 ሰዓትን 9 ደቂቕን መሪሕነት ቮልታ ስጳኛ ዓቂቡ ወጺኡ። ብመራሒ ቤን ኦኮነር ልዕሊ 5 ደቃይቕ ተነጺፉሉ ዝቐነየ ስሎቬንያዊ ኣባል ሬድ ቡል ቦራ ፕሪሞዝ ሮግሊች ምስ መራሒ ኦኮነር ዝጸንሖ ናይ ግዜ ፍልልይ ናብ 5 ካልኢታት ቀኒስዎ። ሮግሊች ነዚ ናይ ሎሚ ዓመት ቮልታ ስጳኛ ተዓዊቱ ንራብዓይ ዓመቱ ተዓዊቱ ሱፐር ሃትሪክ ዝሰርሕ ይመስል። እስጳኛዊ ኣባል ሞቪስታር ኤንሪክ ማስ ብደቂቕን 25 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቤልጁማዊ ዎንት ቫን ኣርት ኣብዛ መድረኽ ብሰንኪ መውደቕቲ ብምእላዩ ካድየን ግሮቭስ ብ182 ነጥቢ መሪሕነት ቀጠልያ ማልያ ተረኪቡ። ኮሎምቢያዊ ሃሮልድ ታጀዳ ብ95 ነጥቢ ይስዕቦ። ስጳኛዊ ፓብሎ ካስትሪሎ ብ93 ነጥቢ ይኽተሎ። ኣውስትራልያዊ ጄይ ቫይን ብ56 ነጥቢ መሪሕነት ኣንበሳ ዓቐብ ወኒኑ። ማርክ ሶለር ብ42 ነጥቢ ይኽተሎ። ፓብሎ ካስትሪሎ ብ37 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ካርሎስ ሮድሪገዝ ንዴንማርካዊ ማቲያስ ኬልሞንሰን ጀርመናዊ ፍሎሪያን ሊፖቪትዝን ኣኸቲሉ ብሉጽ መንእሰይ ቮልታ ስጳኛ ኮይኑ ይቕጽል ኣሎ። ቮልታ ስጳኛ ረቡዕ 4 መስከረም መበል 17 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 141.5 ኪሎ ሜተር ዝርሕቐት ውድድር ከካይዱ እዮም። ወሓለ ኣከፋፋሊ ማእከል ሜዳ ኤርትራዊ ሮቤል ተኽለሚካኤል ድሕሪ ናይ 4 ዓመታት ጻንሒቱ ኣብ ኢትዮጵያዊት ክለብ ኢትዮጵያ ቡና ተፋንዩ። ኣብ ዓይኒ ብዙሓት ክለባት ደቡብ ኣፍሪቃ፣ ግብጺ፣ ስዑድ ዓረብ፣ ሽወደን ኣትዩ ዝርከብ ሮቤል ተኽለሚካኤል ኣብ ዝሓጸረ እዋን ናብ ኣየነይቲ ክለብ ክጽንበር ክፍለጥ እዩ። እዚ ከምዚ ኢሉ እንከሎ፣ ኤርትራዊት ኣሜሪካዊት ሊሊ ዮውሃንስ ኣብ ሆላንድ ኣብ ዝካየድ ላዕለዋይ ሊግ ኩዕሶ እግሪ ብልጽቲ ተጻዋቲት ናይዚ ዓመት ኮይና ተመሪጻ። እቲ ብስም ዮሃን ክሩፍ ዝተሰምየ ሽልማት ኣዝዩ ተወዳዳሪ ኮይኑ፣ ሊሊ ኣብ ዝሓለፈ ዓመት ዘመዝገበቶ ዘደንቕ ተውህቦን ዓወትን ፍረን ረኺቡ። ኡራጋያዊ ኣጥቃዓይ ኣሜሪካዊት ክለብ ኢንተር ሚያሚ ሉዊስ ሱዋረዝ ካብ ኣህጉራዊ ግጥማት ጥሮታ ከም ዝወጸ ብወግዒ ኣፍሊጡ። 37 ዓመቱ ረጊጹ ዝርከብ ሱዋረዝ፣ ሃገራዊት ጋንታ ኡራጋይ ረቡዕ ኣንጻር ፓራጓይ እተካይዶ መጻረዪ ግጥማት ዋንጫ ዓለም ናይ መወዳእታ ጸወትኡ ምዃኑ ንብዓት ኣሰንዩ ኣብ ዝገበሮ ጋዜጣዊ መግለጺ ሓቢሩ። ካብ 142 ኣህጉራዊ ግጥማት 69 ሸቶ ብምምዝጋብ ናይ ኩሉ ግዜ ዝበለጸ ኣመዝጋቢ ሸቶ ሃገራዊት ጋንታ ኡራጋይ ክኸውን ዝኸኣለ ናይ ቅድም ኣጥቃዓይ ሊቨርፑልን ባርሴሎናን ሉዊስ ሱዋረዝ ኣብ ለካቲት 2007 እዩ ኣብ ግጥም ኣንጻር ኮሎምቢያ ፋልማይ ኣህጉራዊ ግጥሙ ኣካይዱ። ሱዋረዝ ብማልያ ሃገራዊት ጋንታ ኡራጋይ ብዝያዳ ዝዝከረሉ ኣብ ግጥማት ዋንጫ ዓለም 2010 ኣብ ግጥም ርብዒ ፍጻመ ኣንጻር ጋና ናብ ልዳት ተምርሕ ንዝነበረት ሸቶ ጋና ብኢዱ መሊሱ ንጋና ናይ ፈለማ ኣፍሪቃዊት ሃገር ኣብ ፍርቂ ፍጻመ ንኸይትበጽሕ ዝገበራን ብቐይሕ ካርድ ዝተባረረላን ፍጻመ እዩ ብዝያዳ ዝዝከር። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።